إزي راديو سمرت راديو سمرت بحليو زينان بحلن سمرت إرتراويان من سيات ندحنة هاجر زفنو ناي راديو مدبي وترو قدام كاب ساعات حمشتن سقاب ساعات حمشتن فرقان دحر قطري يفنو سلام تنبصحكم أبرحون كروان تركبوا خبركم تخاطرتي فنور ديسمبرات نايلومي على 27 ميازيغ تشحن 10 سلسن مدبنا مقرب زينة هنقدم فلماجن أرسطاتن هو سمرات إرتران من سيات إرتران نحن تهاجر عقمي كادرات ونمعباي أستمرتات هيبو نأوشتي إرترات صبوت قبالنا زلون مرو حبريتها دنبتا أو من مدخام بسرعة تقدف تسعرتاتي كايد الله سمعتنا أرساته سمعتنيكم زرزرات يوصل سمرات إرتراويان منسيات نحن تهاجر عقمي كادرات ونمعباي أستمرتات هيبالله بمخنيات صار ساي قبائي بايتا سمرات زحالفو سانتات سمرات إرتراويان منسيات نحن تهاجر عقمتات تقالستو نمعباي أب معسكرات ما عين عد حرشن بأبلات فتسام بيت صحفة سمرات إرتراويان منسيات نحن تهاجر ن4 معالتيز تخايده ناي كادرات أستمرتو هيبو أبتي أستمر بركت زبالو منسيات كم استرخبون أتي مدب أزيو أتابعي كم زنبرن كابتو بوتات بزحنا حبريتا يدتر نزن أوشتي إرترات صبوت أبالنا زلون مربب حبريتات ناي تقاوم تحايلتات مس حزب زلون ركب بمبتاخ هقدف مس أبي أوروبا أز مدبرم قل سبات متحبار يتسعر كم زلو كاوشتز مسألنا حبريتا يرد أطوم حزبي حقاني حبريتا نخي ركب مس هقدف تحاور زلو قل سبات دمه منتهم يصنعوا كم زلون أب جزيهم كقالوا مخانهم دمه سمرات إرتراويان منسيات نحن تهاجر بزاقاتامي يأمت سمعتنا نايلوم زينا زخ سمعوا صنعكم نيرو مز ترفوا مدباتنا حرككم سناي مكتتال ولديتي أبديت كسنا ديك أزيت الدالو معرني خلنا نو أسكن عابي حدا تري إنا لو ولديتي أبديت كسنا ديك أزيت الدالو معرني خلنا نو أسكن عابي حدا تري إنا وفراخ ملس نجزا خاطو انت يكون رخبو خد بلعب ملكتو كجنا كتحسب لبا بدفنو مرح حقوينو ولد مسولادو نبينا ترفت أب دك جزا مثل لاي كوينو انت عبق انسا تفلي خفلي زي بالله مآزا معلت أخيلو خمل لسا جزا لو ولديتي أبديت كسنا
دقا زيتدلو معرن كلنا نو اسكن عابي حد ترينا لو ولديتي أبديت كسنا دقا زيتدلو معرن كلنا نو اسكن عابي حد ترينا كابنقوس كابابي متوات حواتي قنا بنقوسي تفلي خبيتي نبيناك نبي ريحي قصدتي نفقت اللوني أدي ولديتي ديكاس كاليوني ملكا كنا متي ريئك دخون أنا استخويتي أدي داخل لكي أي كتكون كبيتي كرحسو لبخي فتم زنقتي كتو زي منوا سحق مصوتا سنة يكون حازن فتم زي حربتا أباديت كزانا زي بلا مستا يريئك دخون أدين مشتا قبلكي أي كتكون كبيتي كرحسو لبخي فتم زنقتي أباديت كزانا زي بلا مستا يريئك دخون عدين مشتا قبلكي أي كتكون كبيتي كرحسو لبخي فتم زنقتي أباديت كزانا زي بلا مستا سمرت من اسيات إيرتران دحنت هاجر منيو شامنا يكفال مقال سبايتانا عبيوم اتعمام حزبن هاجرن كام مصنات مدحانيو نتي أمنجاجا تكان زب أجوجل هجدف أتي مونغومتن حياتن زسحق زلوا تكون حزب إيرترا حرام كباريم اتعمام نزد منيات على حزبن هاجرن إيرترا زوجهنا جوجل إسياسن عشكرن موجاديم اتعمام نزد سلامن كسانتن زجبوا حزبي سكف ميو كيبلزنا برلا قواماوي الديمقراطية إيرترا مهناتيم نزد عمام زفتم حيل خاء بقندوت متكات هزاي بلوسان حزب إيرترايو اتي أرعت بارنت هجدف كابزبانو كورد بناتنتن حرنتن تخبيرو زنبرلا إيرترا كتلوز بهجن زك على سنزلو وصح حزب إيرتران تشكونا دقونيم ازدلاي فتحن ديمقراسن ما انت حرنت زك على الزلو حزبنا اب كلي زلو بقندون بوسان ملكوعن كا اب هاجرنا إيرترام كاب إيرترا وصاي اب كل خرنعات عالم كاب سمين أمريكا كساب أفريقا كاب أوروبا كساب أستراليا صلاتنا وننتخونه اب كل اللو اب كل خا نتتصره حزب من سلام بحريات هجدف زغلغل سرح كسرح يركبوم سلازي
ሓፋሽ ህዝቢ ኤርትራ አንጻር ጉጅለ ህግደፍ ክቃለስን ከሎ ኣብ ኩሉ ጸላእቲ ዝርከቡሉ ቦታ ይኸውን ኣብ ኩሉ ኹርናዓት ዓለም ኮይኑ ነቲ አጽናትን መርዛምን መሐውራት ጸላእ ክዳኸምን ክስዓርን ይቃለስ ክስዕር ከይግባ ምእንትዚ ኩሎም ጸላእ ዝርከብሎም ኩርናዓት ዓለም ዘይስገሩ ናይ ጥምጥም መድረኻት እዮም እዚ ሐቅዚ ከም ዘለዎ ኮይኑ ሓንጎልን ዓንድን ናይ ጸላኢና ግን ኣብ ኤርትራ ይዘሎ ንሱ ኸኣ እቲ ርእሲ ጸላእ ህዝቢ ኤርትራ ናይ ጥፍኣት መናሃርያ ጃንዳ ህግደፍ ስርዓት አስመራ እዩ ባረከስ ኩሉ አንጻርዚ አጽናቱ ጉጅለ ዝግበር ቃልሲ ነቲ ብኤርትራ ዘሎ ሓንጎል ንምፍራስ እዩ በዚ ማእከላይ ስሕበት ናይቲ ኣብ ኩሉ ግንባራት ዝግበር ጥምጥም ነቲ ብኤርትራ ዘሎ ናይ ፖለቲካ ስልጣን መኪና ንምእላይ ዘገልግል እዩ ብኡ ዝተቃነየ ክኸውን ከይግባም ቃልስና አንጻር ስርዓት ህግደፍ ኣብ ኩሉን ብኩሉን እዩ እንተኾነ ማእከላይ ስሕበት ናይቲ አንጻር ስርዓት ህግደፍ ዝግበር ቃልሲ ኣበይ ይኹን ዝብል ሕቶ ብግቡእ ክምለሽ ብንጹር ክቕመጥ ናይ ግድን ይኸውን ከምታ ቀዲሙ ዝተገልጸ እቲ መደበር መናሃርያን ሓንጎልን ጸላኢና ማእከል ፖለቲካዊ ሓይሊ ህግደፍ ኣብ አስመራ ኤርትራ እዩ ነዚ ሓንጎል እዚ ንምዕናው ማእከል ስሕበት ቃልስና ኣብ ከርሲ መሬት ኤርትራ ክኸውን ዘለዎ ምኽንያቱ እቲ ካብ መንጋባ ዝብእ ህግደፍ ሓራ ነውፅኦ ኣብ ሕሰምን ስቃይን ዘሎ ህዝቢ ኣብ ኤርትራ ስለ ዘሎም ከምቲ ኣብ ላዕሊ ተጠቂሱ ዘሎ መሐውር ጸላኢ ኣብ ኩሉ ህዝብና ዝርከበሉ ቦታታት ኣሎም እቲ ኩሉ ንዑ ዘገልግል መርዛም ሕንዚ ፕሮፓጋንዳ ይነዝሕ ስለዚ ነዚ ኩሉ ነቲ ሓንጎል ጸላእ ዘገልግል መሐውራት ክብተኽን ክመክንን ይግባም እዚ ኣብ ርሑቕን ቀረባን ዝግበር ግጥም ኣብ ምድኻም ናይቲ ፖለቲካዊ ሓይሊ ዓብ ግደ ኣለዎ ወሳኒ ግደ ግን ኣይፃወትን እዩ ሓንጎል ጸላኢ ክፈርስን ክድምሰስን ግን ቃልስና ኣብ ውሽጢ ሓራ መሬት ኤርትራ ክኸውን ኣለዎ እቲ ወሳኒ ዓቕሚ ሓፋሽ ህዝብናን ደጀን ቃልስና እውን ኣብኡ ኣብ ውሽጢ ኤርትራ እዩ ዘሎም ካብዚ ኩነታዊ ሓቂ እዚ ተመርኪስና ናይ ስምረት መንእስያት ኤርትራን ድሕነት ሃገር መቃለስ ባይትኡ ኣበዩ ብዘይ ጥርጥር ማእከል ስሕበት ቃልስና ኣብ ኤርትራ እዩ ከም ስምረት አንጻር ጸላእ ንገብሮ ግጥም ሕምብርቲ ኣብቲ ደጀና ብኤርትራ እዩ ኣብ ሕቶ ዘይኣቱ መተካእታ ዘይብሉ ምርጫ ንስዩ ኣብ መንጎናን ኣብ መንጎ ጸላእ ንገብሮ ናይ መንሰዓረ ቅልስ ኣብ ኤርትራ እዩ እቲ መትከላው እምነትና ዝኾይኑ ስምረት መንእስያት ኤርትራን ድሕነት ሃገር ሕጂ ኣብ ዝንኡስ ዕድሚኡ ናይ ቃል ስባይትኡ ኣበዩ ንዝብል ሕቶ ክንምልሽ ግድን እዩ ከምቲ ኩልና ንፈልጦ ስምረት መንእስያት ኤርትራን ድሕነት ሃገር ኣብ ዝተፈላለዩ ኩርናዓት ዓለም ተሰዲዶም ዝርከቡ መንእስያት ተመስረተ ምንቅስቃስ እዩ ስለዚ ኣብዛ ዕሸል ዕድሚኡ ስደተኛ ውዳበ እዩ እዚ ማለት ግን ኣብ ስደት ኮይኑ ብዝገብሮ ናይ ቃል ስርብርብ ንጉጅለ ህግደፍ ክስዕረይሉ ሓሲብዎ ፍጹም ኣይፈልጥን ኣብዚ ሕጂ ዝርከበሉ ደረጃውን ኮይኑ ነታነቕ ዘይትብል እምነቱ ናይ ቃል ስደጀኑ ኣብቲ ብዙሓት ውፅዓት ህዝቢ ዝርከብዎ ባይታ ኤርትራ እዩ ነዚ እምነት እዚ ካብ ምትግባር ወፃኢ ካልእ ዋኒን የብሉን ስምረት ኣብዚ ንኡስ ዕድመ ናይ ውዳበኡ ናታ መትከላዊት እምነቱ ዝኾነት ንምስግጋር ግን ሓደ መንጠር ባይታ ከም ዘድልዮ ክዝንጋዕ ዘይብሉ ሓቂ ተመክሮ ናይቲ ትማሊ ዘካይድናይ ቃልሲ ኣብ ውሽጢ ከርሲ ኤርትራ ይተወልደን የግዳስ ኣብ ጎረባብቲ ሃገራት ግብፅን ሱዳንን ይተወሊዱ መንጠር ባይትኡ ስደት እዩ ነይሩ ስለዚ መንጠር ባይታና ኣበይ ይኹን ነዚ ሕቶዚ ንህቦ ምላሽ ኣብ ኩሉ ዝብል እኳ እንተኾነ ብቐንዱ ግን ኣብቲ ቀረባና ዝኾነ ጎደቦ ኤርትራ እዩ እቲ ኣብ ማእከል ስሕበት ናይ ቃልስና ዝኾነ ናይ ኤርትራ ዝቐረበ ዝሕሸ መንጠር ባይታ ብቐንዱ ኸኣ ኢትዮጵያ ሱዳን ጅቡቲ እንተኾይኑ ዝያዳ ይምረጽ ጎደቦና ምስ ሃገርና ዝዳወባ ህዝብና ኣብ እዋን ስደት ዝዕቆበለን ብምዃነን እዘን ጎደቦ ጎረባብትና ዝኾነ ሃገራት ኣሕዋት ህዝብታት እተን ዝበለጻ መንጠር ባይታየን ንኹለን መናሃርያ ቃልስና ክንጥቀመለን ንቡሩን ናይ ለባማትን እዩ
እዚ ከም ስምረት ካብ ዘለና ረኣያ ዝነቅል ኮይኑ ግን ከኣ ኩለን ከም መንጠር ባይታ ክንጥቀመለን ስለዝደለና ጥራሕ ክንጥቀመለንን ከም ዘይንኽእል ምፍላጥ አገዳሲ እዩ ንሕና ስለዝደለናዮ ይከኣሊ ማለት አይኮነን ምክንያቱ ካልኦት ሃገራትዮም መሬቶም ዳአምበር መሬትና አይኮነን ሰናይ ፍቃድን አዎንታው ምላሽን ናይቶም ሃገራት ዝሓትት እዩ ብቐንዱ ከዓ ሕጋውን ውሕሱን ኮንኳም ከይበልካ ክሰርሕ ናይቶም መንግስታት ሰናይ ድሌትን ፍቃድን ይሓትት ንኣብነት ኣብዚ ዘለናዮ እዋን ናይ መንግስቲ ጅቡቲ ምላሽ ዘተባብዕ አይኮነን ጅቡቲ ምስ ኤርትራ ዘዳውብ ጸቢብ ከተድማዓሉ ዝኸብድ እዩ ብነጻ ክትንቀሳቀስ ዕድል እውን የለን ስለዚ ምላሽ መንግስቲ ጅቡቲ ብዙሕ ዘተባብዕ አይኮነን በተዛማደ ዓይኒ ምላሽ መንግስቲ ሱዳን ንነዊሕ ዓመታት ዝሓሸ ባይታ እዩ ጸኒሑም እንተኾነ ኣብዚ ዘለናዮ መድረክ ክትንቀሳቀሱ እኳ ዝኽልክል ኩነት ወይ ንጹር ሕጊ የለን እቲ ዝካየድ ዘሎ ቃልሲ ብቃልዕ ዘይኮነ ትሕተ ባይታ እዩ በቲ ካልእ ከዓ ኣብ ሱዳን ዝግበር ኩሉ ምንቅስቃስ ውሑስ አይኮነን ምክንያቱ ንጸጥታው ድሕነት ብዝምልከት ዘተኣማምን አይኮነን ብቃልዕ ክትጥቀመሉ ከቢድ እዩ ብዘይካ ጅቡትን ሱዳንን ካልእ ብቀረባ ትዳወበና ጎረቤት ኢትዮጵያ ኩነታት ኢትዮጵያ ኣብዚ መዳይ ዝነካይዶ ዘለና ቃልሲ ህዝብን ሃገርን ኤርትራ እንታይ መስል ምርኣይ አገዳሲ እዩ እቲ ኣቀዲሙ ዝተገልጸ ኣብዚ ጎደበና ዘለዋ ሃገራት ከምቲ ኣብ ርሑቕ ዘለዋ ሃገራት አንጻር ስርዓት ህግደፍ ክንቃለስ ንኽእል ኢና ግን ከዓ እንታይ ዓይነት ቃልሲ ከነካይድ ንኽእል ውሕስነትን ቀጻልነትን ናይቲ ቃልሲ ክሳብ ክንደይ ዘተኣማምን እዩ ብዘይ ስክፍታ ክንቃለሰሉ ዘኽእል ድዩ ንቃልስና ዘገልግል ደገፍከ ይርከቦዶ እዚ ብዘን ክልተ ጎደበና ዘለዋ ሃገራት ኮነ ኣብ ርሑቕ ምዕራብ ዘለዋ ሃገር ኮንካ ዝካየድ ቃልሲ ደመኛ ጸላኢና ክሰዓር ይከኣልዶ እዚ ጉዳይ እዚ ብዕምቆት ክምርመርን ኩሉ ተቃላሳይ ብግቡእ ክፈልጦን ክፍተሽን ዝግባእ ዛዕባ እዩ ኣብዚ ዘለናዮ እዋን ኩነታት ብዙሓት አንጻር ህግደፍ ዝቃለሱ ዘለዎ ሃገራውያን ደለይቲ ለውጢ ውድባትን እንተላይ ናይ መንእሰያት ምንቅስቃስ ስምረት መደበሮም ኣብ ኢትዮጵያ እዩ ስለምታይ ስምረት መደበሩ በኢትዮጵያ ክኸውን ይምረጽ ካብ ካልኦት ጎደባ ሃገራት እንታይ ብልጫ ኣለዎም ሓደ ኢትዮጵያ ዘይ ከም ትትማሊ ዘይ ከም ስርዓት ኃይለ ስላሴ ዘይ ከም ስርዓት ደርጊ ይሰባ በመንግስቲ ይወደግ ትምራሕ ዘላ ሃገርያም መንግስቲ ይወደግ ከዓ ኣብ ጉዳይ ሓርነት ቃልሲ ህዝቢ ኤርትራ ኣብ ሕቶ መሰር ርእሰ ውሳኔ ህዝቢ ኤርትራ ኣብ ሕቶ ልዕላውነት ክብረትን ህዝብን ሃገርን ኤርትራ ብሓው ተፈቲኑ ነዚ መርገጽ መስዋዕቲ ዝኸፈለ ካብ ዓንተቦ ኣብቲ ዘመነ ሰውራ ጀሚሩ መርገጽዩ ዘነጸረ ክሳብ ዛ ሰዓት ኣብ መትከሉ ዘሎ ስርዓት እዩ ደመኛ ጸላኢና መሳወር ኩናት ጉጅለ ህግደፍ ኣብ 1998 ናብ ልዕሊ ኢትዮጵያ ዝወልዑ ኩናት ኣብ መንጎዚ ክልተ ህዝብታት እዚ ዘይበሃል ዕንወትን ብርሰትን ተፈጺሙ ኣብዚ ሕማቕ ኣጋጣሚ እንተኾነ መንግስቲ ይወደግ ኣብዚ መትከላው እምነቱ ሙዕይ ኣይበለን ስለዚ ኢትዮጵያ ዘተኣማምን ሰውራው ናይ ቃልሲ ደድየን ናይ ደላይ ሰላምን ፍትሕን ዝኾነ ውጽእ ህዝቢ ኤርትራ እያ ካብዚ ብተወሳኺ ስርዓት ህግደፍ ናይ ዞባ ዝርግኣስ ዘርግ ዘሎ ናይቲ ኩሉ ዝፍጽሞ ዘሎ ዞባው ዕግርግር ቀንዲ ሽቶ መስቲ ግብረ ሽበራው ኃይሊ አልሸባብን ከይተረፈ ኣብ ሓደ መስርዕ ተሰሊፉ ንኢትዮጵያ ለኪሙ ንኽወድቕ እዩ ዝጋዓር ዘሎም ክልተ ኢትዮጵያ ዝያዳ ዘተኣማምን መዝለል ባይታ እዩ ኩልና ከም ንፈልጦ ስምረት መንእሰያት ዕሸል ውዳቢኡ ንቕሎ ዝገብር ዘሎ እታ ዝረገጻ መዝለሊት ባይታ ዱልዱል ዝሓሸ ውሕስነት ዘለዎ ሃገር ክገብር ባህርያዊ በዚ ምዕቀን እውን እንተኾነ ኢትዮጵያ ዝበለጸት ካብ ጎረባብቲ ሃገራት እያ ኢትዮጵያ ምዕንደሪ ጨፍላቕ ጉጅለ ህግደፍ ኣይኮነትን ጸላኢ ክፍጽም ንዝደሊ ምትንኳላት ልዕሊ 2 ወይ 3 ግዜ ከይሓሰበ ዘይደፍራ ሃገር እያ መንግስቲ ኢትዮጵያውን
ከም መንግስቲ ንጸቢብ ረብሓታት ክብል መዋገይ ዝገብረካ ባህር ዘለዎ ሓይሊ ይኮነን ስለዚ ኢትዮጵያ ዝያዳ ውሕስነት ዘለዋ ቀዳመይት ናይ ምርጫና መንጠር ባይታ ኮይና ትርከብ ሰለስተ ብጂኦግራፊካዊ መዳይ ምስ ኤርትራ ሰፊሕ ናይ ዶብ ዝርግሐ ዘለዋ ሃገር እያ ኢትዮጵያ بخباب 1000 كيلومتر مس إيرترا تودابو هاجريام بخندو متنكا مستفالاليا بهرات إيرترا ترخبلو زرقح زلوا مجت هاجريام مس عفار ساهو كناما تغرينيا تداوب هاجريام بخندو متنون انتخوني مزوم كلهم زوم تتقصو بهرات إيرترا بزرئي بموسبو بهلاون هيمانتاون زمدنا ابتزحلف مدرخ نايك السغاء حيال تاريخهم تأثار وسيكا نمنت أربعة زيادة تمرات إيجابرام 4 أبي إثيوبيا عزي بزح سدتنيا إرتراوي حزب بمهلاوم أبي إثيوبيا عزي زي تعدنا قطرنا زيجات هزركب لها جريام كابتن نوح وانات سنح زي النعق حزب العلي خام تدحركينات إرتران إثيوبيا نبي إثيوبيا زق عزلو سدتنيا إرتراوي إثيوبيا كم زحشة معقوبة هاجر كوينة تجلجلالام إثيوبيا أبحمشت معسكرات سدتنياتات نيرتراويان زيجاتات عاقبان بزال على وحسنة حاب حيبان زل هاجريام كابزوم تسديدهم زلو حزبنا اتم 900 نلعلي من اسياتهم ازون نيتيوبيا خم كند تمرات يتقربيت من ترم بايتا كابز قبرا رقوا حديم تخكلن ናይ ለባማትና ራእያ እዩ ብተወሳኺ አማንም ጎረቤት ሃገር ዘይርከብ ዕድል ከባቢ 1000 ዝኾነ ኤርትራውያን መንእስያት ናይ ላዕለዋይ ደረጃ ትምህርቲ ዕድል ረኺቦም ይመሃሩሎም እዙውን ንኢትዮጵያ ልዕሊ ዝኾነ ኣብ ከባቢና ዝርከባ ሃገራት ዝያዳ ተመራፂት ይገብራም ከም ማእከላይ ስሕበት ናይ መንቀልቃል ስናኽ ንወስዳን ድልድል መሰረት ንሃንጸላ ሃገር ኮይና ትርከብ ከም ስምረት ደጀና ህዝቢም اتبز حزبنا زركبلو زحشه زتامامن بايتا زلو خا از هاجريم سلازي كمن طربايتانا خوينا ختگلگلنا تقل هاجريام حمشتم قصالنت زلوو نسوراوي ديمقراسيا قالسي زبقع حاجه زركبلا هاجريام بيه ودق زمرح منግስቲ ኢትዮጵያ عبي ፖለቲካ መቀይሮ ዝገብረላ ዘሎ هاجريام سوراو ديمقراسياو ዝዕምብበላ ዘሎ هاجريا رئيس خونه ديمقراسيا كبرتات زتطعلا زلو هاجر ونيام بسلاماون ديمقراسيا منجدي حزباو سلطان زسغاغرلا زل هاجريام من اسيات ኢትዮጵያ سبعون ديمقراسيا مسلام كبرتاتهم تحليلهم ابوليتيكاون قطباو محبراون ጉዳያት هاجرم زواسولها هاجريام እዚ በኢትዮጵያ ዝረአ ዘሎ ኩሉ መዳይ ምዕባለ ተቃለስቲ ኤርትራ ንህዝቢ ኤርትራ በሐፈሻ ንስምረት መንእስያት ኤርትራ ኻፉሊ ትርጉም ኣለዎም እዚ ኸኣ ነዝነካይዶ ዘለና ቃልሲ ሓገዝን ብዙሕ ተመክሮ ክሕፈሰሉ ዝኽእል ባይታይም ካብዚ ብተወሳኺ መንግስቲ ኢትዮጵያ ካብቲ ኣብ ፍትሓዊ ቃልስና ዘለዎ ደጋፍ ርእይቶ ንቃልሲ ዝጠቅም ሓገዝ ዝርከበላ ሃገር እውን እያ በዚ ኸኣ ከም መንጠር ባይታ ክትከውን ትመረጽ 6 ኢትዮጵያ ባይታኣ ንቃልስና ክንጥቀመሉ ፍቃደኛ ዝኾነት ሃገርያም ሎሚ ኮነን ትማሉን ኣብቲ እዋን ቃልሲ ካብ ሓራም መሬት ኤርትራ ዝተሐረመ ተቃለስቲ ውድባት ኤርትራ ኣብ ሓራም መሬት ትግራይ ክቃለሱ ዕድል ረኺቦም እዮም እዝሎም ዘሎ ምርካብ ነፃ ናይ መቃለስ ባይታ ከም ተቐንዲ ረቃሒ ኢትዮጵያ ከም መቃለስ ማእከል ዝገብር ጉዳይ እዩ ኣብዚ ዘለናዮ መድረኽ ኢትዮጵያ ማእከል መደበር ዝተፋላለየ መልክዕ ውዳበ ዘለዎን ኤርትራውያን ሃገራውያን ሓይልታት እዮም ሓደ ካብዚኣቶም ከኣ ስምረት መንእስያት ኤርትራን ድሕነት ሃገር እዩ ካብዚ ብተወሳኺ ኢትዮጵያ ዝተፋላለዩ ዓበይቲ ኤርትራውያን ሰሚናራት ኮንፈረንሳት ወርክሾፓትን ዘእንገደት ኤርትራውያን ኣብ ጉዳይ ሃገሮም አልዒሎም ክዛተዩም ዝሓገዘትን ትሕግዝ ዘላ ሃገር እያ እዚ ኸኣ ካልእ ምኽንያት ኢትዮጵያ ከመንጠር ባይታ ክንጥቀመሉ ዝገብር ረቋሕ እዩ ስለዚ ጎረባብትና ሃገራት ንኹለን ክንጥቀም ኣቦትኡ ዘሎ ውህብ ኮይኑ ብፍላይ ሱዳንን ኢትዮጵያን እትንገብሮ ዝላ እቲ ዝሓሸን ኣብ ድልድል ረጊፅና ነካይዶ ፍርሓርነት እቲ ዝበለፀ መንጠር ባይታ እዩ
أبزو قداي كندزي كابلنا أما ودعتا حدا خيل علنا يزين حلف حتلهم اتي صلاينا سرعة هقدف مس صلاينا سرعة هقدف عتبتم زي بتخو تشاماقل تحيلتاتن قجلتاتن والكسباتن ببروباغندا نايت صلاي تدناغيرهم قداي قرهنت زخونو زيقاتات زلعلو حتيم نسخاء إثيوبيا ما أكل ودبا نايك ألسنا نقلو ناي وفر حرنت غير كاز قبر زلا كم بوليتيكاو نقر غير كاناي مرأي أتحساس بايوم رقصيوم صلاان اتوم مسؤول عتبتم زي بتخو نايت سقنا حيلتات نزحو تزخل علوان كلو بوليتيكاو ربحا سلزلوهم يوم صلاي بتوما قدمنا زتقصنا يوم شدشت مخنيتات اتني إثيوبيا خمنت أربايتا غير كاز بقزلا ودبان نقلون دلدل مسرت كهنت كم زخئلن سفيع عدلاتنا ودبان بأمايتا شحات وتصعد زركبوه متشوناي قال سبايتان صقاتاتن سلازلوو كابز زنقل قال سوت صعات كقتلو مخان بنصر يفلطيم نزا عقمتا الثورة كسودلو زخئل قديحكا زي ودا صقاتات زلو بايتا متقام نصلا رعدن شبران سقاتنيم سلازي نحقنيا ديمقراسياو لوط زقالسو ኤርትራውያን ኃይልታት ነዚ በኢትዮጵያ ዘሎ ናይ ቃልስ ባይታን ዝርከብ ናይ ቃልስ ጸጋታትን ብግቡእ ንኸይጥቆምሉ ጸላእ ኩሉ ዝከኣሎ ዘበለ ምድንጋር ናይ ጸለመ ወፍራታት ክገብር ናይ ግድንዩ ምክንያቱ እዚ በኢትዮጵያ ዘሎ መቃለስ ባይታ ተጠቂሙ ዝለዓል ሃገራዊ ውደባ ኣብ ዝሓፀረ ዕድመ ስልጣኑ ክሕፅሮን ከቃብጾን ምዃኑ ጽቡቅ ጌር ይፈልጥዩ እንተኾነ ነዚ ዝዓነወ ዝፈረሰን ዓንኬሉ ንኸድሕን ኣብ ዕድሚኡ ላቂባን ምርካብ ክብል ኩሉ ዓቕሊ ጽበታው ዕግርግር ክገብር ጸኒሑን ኣሎን ካልእ ጸላእ ገለ ጽገናታት ክገብር እሞ ኣብቲ መሓውራቱ ተዋድዮም ኣብቲ ዝግበር ምቅያር መጸጊዕ ረኺቦም ከምቲ ዃን ደም ጭቁናትና መጽኢ ክነብሩ ዝሕሉን እዮም እዚኣቶም ሓይልታት ሓፋሽ ተመሲሎም ናይ ባርነትን ጭቆናን ሞባእ ነትረጋጽ ስርዓት ዝግብሩ እዮም ኣብቲ ህግደፍ ዝተኽሎ ናይ ምድንጋር ጓይላ ከበሮ ዘብርዩ ነቲ ተፈጢሩ ዘሎ ምቹእ ናይ መቃለስ ባይታ ነውሩ ገይሮም ዝርእዩ ሓይልታት እዮም እዚኣቶም እውን እንተኾነ ካብ ጸቢብ ፖለቲካዊ ረብሓታቶም ዝነቕሉ ደመኛ ጸላእ ህግደፍ ብሰውራዊ ባርዕ ከይሓርር መሰረታዊ ለውጢ ከይረጋገጽ ካብ ጸላኢ ብዘይፍለ ዘመተ ዘካይዱ ዘለዉ እዮም ብጽገናዊ ለውጢ በቋራጭ ናይ ስልጣን ሕልምታቶም ስለዝብርዕኖም ቀታሊኦም ቀታሊኦም ስለዝኾነ ነቲ ጸላእ ዝጥቀመሉ ፕሮፓጋንዳ ብቃልዕን ብሕቡኡን የኽካማስዑ ጸገንቲ ሓይልታት ብዛዕባ ቃልሲ ጸረ ህግደፍ ክነጥፉን ከለዉ ኩሉ ዝገብርዎ አገልግሎቱ ነቲ ናይ አቋራጭ ጽገናዊ ለውጢ ዘረጋግጽ ኣብቲ ዝግበር ጽገና እጀቶም ዘውሕስ መንገዲዩ ብስሙት ሰዓት ሓፋሽ ኣብ ብርክት ጨቋኑ ጉጅለን ምዃን ዝሕሉን እዮም ነቲ ኣብ ጎኖም ዘሰልፎ ኩሉ ኸኣ ጸላኢ ጽገናታት ክገብር ጸቕጥን ምፍጣር እዩ እንተኾነ ህዝቢ ኤርትራ ድሌቱን ባህጉን መሰረታዊ ለውጡን ኩሉ መዳይ ሓርነት እዩ ህዝቢ ኤርትራ ካብሎም እንድሓር ንጸረ ዲሞክራሲ ገባት መሓውራትን ጸላኢ ንሱ ዘካይዶም ድርዕቶ ጽገናታት ዝሽከም ህዝባዊ ማእገር ፍጹም የልቦን ኣብዚ ጸላኢ ኣብ ድርኩኺት ሞት ኮይኑ ዝሰሓገሉ ዘሎ ወቕቲ ምጸላእ ብጽገና ምልፋን ማለት ንህዝቢ ኤርትራ ኣደዳ መወዳእታ ዘይብሉ ዕንወትን ብርሰትን ጥፍኣትን ምግባር ማለት እዩ እምበረከስ ነዚ ብገለ ጉጅለታትን ውልቀ ሰባትን ዝግበር ዘሎ ናይ ጽገናታት ደርጓዕጓዕ ካብሎ ምኽንለልዮን ክንቕሓሉን ክንቃለሶን ይግባም እዚ ዘለናዮ ግዜ እምበኣር ናይ ንቑሕን ዕቱብን ቃልሲ ሰዓት እዩ ጸላኢና ፋሽታው ስርዓት ህግደፍ ብውዳባዊ ንቕለና ሰውራዊ ዲሞክራሲያዊ ባርዕ ሓፋይ ዝርዕደሉ ዘሎ እምበር ንሱ ብዘካይዶ መዳናገርቲ ፕሮፓጋንዳ እናሃጎሉን ማዕዝና ንስሕተሉ ግዜ ይኮነን እቲ ግዜ ወጊድ ንጸላእ መርዛም ፋሽታው ፕሮፓጋንዳን ወጊድ ንጸገንትን ተንበርከኽትን እወ ንሰውራዊ ዲሞክራሲያዊ ሓቀኛ ለውጥ እንብለሉ እንውደበሉን እንንቕሓሉን እናዓጥቀሉን ግዜ ቀጻልነት ዘለዎ መሰረታዊ ለውጥ ንምርግጋጽ ንቑዕ ምሑጥን ቃልሲ ነካይዳሉ ግዜ ስለዚ ነዚ በኢትዮጵያ ተፈጢሩ ዘሎ ምቹእ ናይ ቃልሲ ባይታን ንረብሓ ህዝብን ሃገርን ምድሓን ቀጻልነት ኤርትራ ምጥቃም ለባም ንቕሓት እዩ ቃልስና
ካብዝሙቹ ባይታ ምብጋሱ بقدامነት ንረብሓና እዩ ድሓር ከዓ ንረብሓ ኩሎም ጎረባብትን ዓለምን እዩ በንጻሩ እዙሙቹ ባይታ ምጥቃም ከም ተቀዲሙ ብዝርዝር ተራኤ ንጸላኢና ህግዳፍ ቀታል እዩ ኣብዑና መቃብሩ ሓቀኛን ቀጻልነት ዘለዎ ዲሞክራሲያዊ ስርዓት ምትካል ዘገልግል ባይታ እዩ በተመሳሳሊ ነቶም ናይ ሓፋሽ ህዝብና ቁጥዕን ማዕበላዊ ተቃውሞን ንጸገና ናይ አቋራጭ ስልጣኖም ባህጊ ንምርዋይ ክገብርዎ ዝሐልሙ ተበለጽቲ ሓይልታትን ቀታሊኦም እዮም ኣብ ደንበ ሰውራናን ጸረ ሰውራናን የጋሮም አመሳቂሎም ኣብ ክልተ ባላ ዝተንጠልጠሉ ተወላወልቲ ዝስዕርን ኣደብ ዘትሕዝን ናይ ቃልሲ ባይታ እዩ ስለዚ ጸላእን ደቂ መዛሙርቱን ጽገናውያን ኩሉ ዝብልዎ ካብዚ ሓቀኛ ሓዲድ ናይ ቃልሲ ንምውፃን ንቕሓት ሓፋሽ ሻጉቲምካ ኣብ ረብሓኻ ንምውዓል እዩ እቲ መንገዲ ኣጽኒዕካ መሓዝዩ ካልእ ምርጫ የሎን ኣብ መንጎ ህዝቢ ኤርትራን ጃንዳ ህግደፍን ዘሎ ዝምድና ዝፋታሕ እምበር ዝዕራቕ ኣይኮነን ስለዚ ንኺጥራዕ ሰውራዊ ዲሞክራሲያዊ መስመር ዓቲርና ብንቕሓትን ስጡም ውዳበን ህዝባዊ ቃልስና ብዘይ ጥርጥር ክዕወት እዩ ነዚ ሓቀኛ ህዝባዊ ሰውራ ናይ ጸላኢና ኾነ ናይ ተዋላውልቲ ጸገንትን ፕሮፓጋንዳን ኣይስዕሮን እዩ ሓቀኛ እምንቶ ስምረት እምበኣር እዚ እዩ ሓዋርያ ናይ ሰውራዊ ዲሞክራሲያዊ መስመርን ንቑሕን ቃልስን ውደባን እዩ መቐጸልታ ኣብ ዝመጽእ መደብ ተኸታተሉ سمعتنا نايلوم مدبنا أزخ سمعوا صنحكم نيرو أبزغ تصل بخالة حسوخ نرهابينا كساب شعقن سسنا ينخلنا